سلام كميت خونو كبرات تخاتاتل تي جي استوديو نحجي زتدالو زيناتات حيزلكم مسير لخو سناي مكتتال نسالساي معالتو زغو صرام بالعصر تربعت ودباو قبئه وحات أبال پرزيديم كم زمرت تحبيرم بز مسر ردمان تذكر زلو قبئه زمرحو حموشت أبالا زلوا پرزيديم تمريز عزل لاخيرم زرزر اسمات اتوم زتو مرسو دما دكتور دبرس ين قبر مكيل ويزرو فترة ور قبرس قابيهر آتو تخلاي قبر مدهن آتو أماني لا سفان آتو آلم قبر واحدن نمبل عصر تربعة ودباو قوي ازمرحو آبالات پرزيديم كوينوم تمريز امال لغم كابز بطو ساقي مبل عصر تربعة ودباو قوي اتو قوي ازز تير لوم حموشت اجنداتات بمصداق ابز تدالو وسند ماكلاي كوميته ببزبو ايز تلو قبل اتزو حبريتا قليصم اب كلل امحرا زوبا سمين ولو وردا داونت نغنزب جهوت تحيزو زقنيه يا ريد ملس ز تبهل سراحتنيا رديت بعطقات كم ز تقتله ود بحبرات اغرات افليطوم بيصحفت مو واحد سبع او قديات حبرات اغرات بشومونت نحاسه كلتشن 10 تشديشتن غز ابزو ص مغلصين يا ريد ملس اب محبرا ولمعاتن حلوا كبابن ز تكره هاغراوت كاردي سراحتنيا ز نبره خوينم بزي تفلت غبن عطو قجل كمز تقتل افليتوم ياريد اب اكشن فور ديفلوبمنت اند انفيرومنتال بروتكشن كيلاسنا مقاقبا كمز نبرز قلص حبرات اقرات نقتلت نايتي سرحتن يارديت بتري كونينوم اب سب او سرح توافيرون كلو بقبن نياتا جهوت تحيزو مقتالو بتر نخنن ياريد اب اس اقام كنتات نزركو بنبرتن محقاز دلوغن وفين سرحتن يا سبا وحاقزي نيروم زو خونا يخون متقعتي مفرراح مزمات وي معقات سرعات محدارانا زت حسي يبل ابي توبيا اتحبا بارسوبا وردي زخونا دكتور راميز الاك باروف اتي اتحبا باري بموت اتسرحتن يا رديت زت سمع كبير حازن بمقلاص نسدر او صناعات يهاب كوميلوم نزنا حجي قتلت حاويسكا كابت الرجاميرو ابي توبيا شومون تسرحتن يا تاترديت كوغتولون كلوغم شدوش تكاب اتوم دما ابتي ዑጡቓት ፋኖን ሰራዊት ምክልኻልን ዝዋግሉ ዘለዎ ክልል ኣምሓራ እዮም ብዘይ ካቶም ዝተቐትሉ ብውሕዱ 14 ሰራሕተኛታት ረድኤት ንገንዘብ ከም ዝተጨወዩን ዝበዝሑ ካብቶም ክስታት ድማ ኣብ ዞባታት ማእከላይን ሰሜንን ጎንደር ከም ዝተፈጸሙም ውድብ ሕብራት ሃገራት ኣብ መግለጺኡ ኣረዲኦም ሓላፍቲ ትካል ሰብኣዊ ሰራሕተኛታት ዕላማ ክኾኑን ከለዉ ጉድኣት ናብ ዝወረዶም ከባቢታት ሓገዝ ናይ ምብፃዕ ዓቕምና ብኸቢድ ይጸልዎ እዚ ሕጂ ዝተፈጸመ ሓደጋ ብቕልጡፍ ክጻረን ገበነኛታት ናይቶም ቅድሚ ሕጂ ዝተፈጸሙ ቅትለታት ብዝምልከትን ምስ ኣካላት መንግስቲ ተዘራሪብና ለና ክብል ገሊፆም ሰራሕተኛታት ረድኤት ዕላማ ክኾኑ ኣይግባእን ዝበለ እቲ ተሓባባሪ ድሕነት ሰራሕተኛታት ረድኤት ምንቲ ክረጋገጽን ስርሖም ብግቡእ ክፍጽሙን ኩሎም መሻርክቲ ኣካላት ስርዓት ከኽብሩ ሓቲቶም ቤት ምክሪ ሲቪላዊ ማሕበራት ኢትዮጵያውን ኣብ ክልላት ኣምሓራ ኦሮምያን ካልኦት ግጭት ዝካየደሎም ከባቢታትን ኣገልግሎት ዝህቡ ዘለዉ ሰራሕተኛታት ሰብኣዊ ረድኤት ድሕነቶም ክሕሎ ሓቲቱሎም ብ8 ነሓሰ 216 ግእዝ ኣብ ዘውፀ መግለፂ ካብ ዝተፈላለያ ሲቪላዊ ማሕበራት ዝመፅእ ጸብጻባት ከም ቅትለትን ጭውያታትን ኣብዞም ግጭት ዘለዎም ከባቢታት ንዝርከቡ ሰራሕተኛታት ሰብኣዊ ረድኤት ዕላማ ምግባር ሎሙ ድና ኾነ ምምፅኡ ገሊፆም ካብ ዝቡ ተወሳኺ ምዝማት ተሽከርከርትን ካብ መኽዘናት ምዝማት ቀረብ ረድኤትን ይፍጸም ከም ዘሎን እዚ ፍጻመታት ንኣገልግሎት ረድኤትን ሰብኣዊ ንጥፈታትን ይዕንቅፍ ከም ዘሎ እቲ ትካል ኣመልኪቶም እዚ መጥቃዕትታት ብፍላይ ኣብ ክልል ኣምሓራ ዝያዳ ገኒኑ ይርአ ከም ዘሎ ዘተሓሳስብ ምዃኑ ድማ ገሊፆም ዓለምለኻዊ ሰብኣዊ ሕጊ ሰራሕተኛታት ረድኤት ኣብ ተቓልዓትና ጸጋምን ከባቢታት ስርሖም ከሳልጡም ድሕነቶም ክሕሉን ናይ ዝኾነ ይኹን ዑጡቕ ዕላማ ክኾኑ ከም ዘይብሎምን ብንጹር ኣስፊሩ ይርከብ ሰራዊት ዩክሬን ኣብ ውሽጢ መሬት ሩስያ ኣብ ዘካየደ ዘሎ ውግእ ከቢድ ክሳራታት የጋጥሞ ከም ዘሎ ሩስያ ገሊጻ
እቲ ካብ ዕለት 6 ነሐሰ አትሒዙ ኣብ ውሽጢ መሬት ሩስያ ኣትዩ ዝዋጋእ ዘሎ ሰራዊት ዩክሬን ኣብ ከበባ ኣትዩ ከቢድ ክሰራታት ይበፅሖ ምህላው ዝገለጸ ብሚኒስትር ምክልኻል ሩስያ ዝውነን ትዊተር ብዙሓት ኣብቲ ኩናት ዝተቐትሉን ዝተማርኹን ሰራዊትን ዝዓነዋ ወታደራዊ ተሽከርከርትን ዩክሬን ዘርኢ ተንቀሳቐሲ ምስሊ እውን ዘርጊሕ ኣሎ። ሚኒስትር ምክልኻል ሩስያ ኣብ ዘውፅአ ሓበሬታ ሰራዊት ዩክሬን ቻለንጀር ክልተ ዝዓይነተን ታንክታት ብሪጣንያ ኣብ መሬት ሩስያ ይጥቀም ከም ዘሎ ብምኽሳስ ብሪጣንያ ዋጋ ክትከፍለሉ ምዃና እውን ኣጠንቂቖም። እዚ ከምዚ ኢሉ እንከሎ ዩክሬን ኣብ ልዕሊ ሰራዊት ሩስያ ከቢድ ክሰራታት ተብፅሕ ምህላወኣ ትገልጽ። ሰራዊትና ኣብ ልዕሊ ወራር ሓይሊ ሩስያ ከቢድ ወታደራውን ንዋታውን ክሰራታት ኣብፅሑ ዝበለ ሚኒስትር ምክልኻል ዩክሬን ብወገኖም 120 ዝተማርኹ ሰራዊት ሩስያ ብምስሊ ዝተሰነየ መረጋገጽ እውን ኣቕሪቡሎም። ጉጅለ ዕጡቕ ሐማስ ኣብቲ ሎሚ ሐሙስ ኣብ ዶውሓ ቀጠር ዳግማይ ክጅመር ዝተባህለ ንምቁራፅ ተኽሲ ኣብ ቃዛን ምፍታሕ ጅሆታትን ዝምልከት ዘይቀጥታ ውዘተ ከም ዘይሳተፍ ሓደ ላዕለዋይ በዓል ስልጣን እቲ ጉጅለ ንቢቢሲ ኣረጋጊጸ። እቲ ዕጡቕ ጉጅለ ነቲ ኩነታት ንምፍታሕ ዘኽእል ንጹር ፍኖተ ካርታ ክቐርብ ከም ዝደሊ ብምግላጽ እስራኤል ኩናት ንኽትቅጽል ዘኽእል ሽፋን ንምሃብ ንስለ ዘተ ተባሂሎ ዘተ ከም ዘይገብርን እቲ በዓል ስልጣን ወሲኹ ሓቢሮም። እቲ ፍኖተ ካርታ ኣብቲ ኣብ መወዳእታ ጉንቦት ብፕረዚደንት ኣሜሪካ ጆ ባይደን ዘቐመጦ እማመ መሰረት ክግበር ደጊሙ ብምግላጽ እስራኤል ሓዱሽ ቅድመ ኩነት ወሲኻ ትልያ ክብል ድማ ኣተሓሒዙ ከሲሶም። ቀዳማይ ሚኒስትር እስራኤል ነዚ ብምኽሓድ እቲ እማመ ክቕየር ዝደለየ ሓማሲ ክብል ገሊጹሎም። እቲ ዘተ መንጎኛታት ኣሜሪካ ግብፅን ቀጠርን ነቶም ዝተረፉ ጉዳያ ዝፈትሕ ውጥን ንምድላው ክጥቀምሉ ከም ዝኽእሉ ዝግለጽ ኮይኖም ብዘይ ሓማስ ዘተ ክካየድ ትፅቢት ይግበር። ኣብ ዝሓለፈ ወርሒ ፖለቲካ ምራሕን ዋና ተዛታይ ሓማስ እስማዒል ሃንየ ኣብ ቴህራን ካብ ዝቕተል ንድሓር ዘተ እስራኤል ሓማስ ከቢድ ዕንቅፋት ከም ዘጋጠሞ ዝፍለጥ ኮይኖም ብሰንኩ ተቋሪፁ ምፅንሕ እውን ዝፍለጥ እዮም። ኣሜሪካ ኣብ ጉዳይ ቃዛ ኣብ ሓደ ስምምዕ ምብፃሕ ነቲ ኢራን ኣብ ልዕሊ እስራኤል ክተካይዶ ተሓስብ ስጉምቲ ሕነ ምፍዳይ ይኹን ብሰንኩ ክጋፋሕ ዝኽእል ዞባዊ ግጭት ክዕግሶ ከም ዝኽእል ተስፋ ከም ዘለዋ እዩ ዝንገር። ኣሜሪካ ቅድሚ እዚ ኣብ ቀጠር ዝካየድ ዝርርብ ዲፕሎማስያዊ ፃዕርታት ኣሓይላቶ ከም ዘላ እውን ተፈሊጡሎ። ውድብ ጥዕና ዓለም ኣብ ገለ ክፋል ኣፍሪቃ ዝረአ ዘሎ ለበዳ በዲዶ ህበይ ኤምፖክስ ዓለማዊ ቆላዕታ ዝጠልብ ህጹጽ ስጋ ጥዕና ክብል ኣውጁ። እቲ ቅድም ክብል ብማንኪ ፖክስ ዝፍለ ዝነበረ ኣዝዩ ተላባዕ ሕማም ኣብ ዲሞክራሲያዊት ሪፐብሊክ ኮንጎ ኣብ ዝነበረ ናይ መጀመርታ ለበዳ ብውሕዱ 457 ቀቲሉ እዮም። ኣብዚ ሕጂ ድማ ኣብ ገለ ክፋል ማእከላይን ምብራቕን ኣፍሪቃ ተዘርጊሑ ዘሎ ኮይኖም ተለዋዋጢ ዓይነታት እቲ ሕማም ብቕልጡፍ ይዝርጋሕ ምህላውን ብሰንኩ ዘጋጥም ልዑል መጠን ሞትን ንተመራመርቲ ኣሻቂልዎም ኣሎም። ዋና ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ውሽጢ ኣፍሪቃን ካብ ኣወፃእን ዝያዳ ናይ ምልባዕ ተኽልኡ ኣዝዩ ዘተሓሳስብ ምዃኑ ኣፍሊጦም። ነዚ ለበዳ ደው ንምባልን ህይወት ንምድሓንን ዝተዋሃደ ዓለም ለኻዊ ምርብራብ ኣገዳሲ እዩ ክብል እውን ኣተሓሳሲብሎም። በዲዶ ህበይ ብከምፆታዊ ርክብ ቆርበት ምስ ቆርበት ምልጋብ ዝበሎ ቀጥታዊ ምትንኻፍ ከምኡ እውን ምስ ሰባት ተቀራሪብካ ብምዝራብ ወይ ምስትንፋስ ዝመሓላለፍ እዩ። ጉንፋዕ ዝመስል ምልክታት ቁስሊ ቆርቦ ዘስዕብን ቀታሊ ክኸውን ዝኽእልን ኮይኖም ካብ 100 ሕሙማት ነቶም 4 ናብ ሞት ዘቃልዕ ሓደገኛ ሕማም ምዃኑ እውን ክኢላታት የረድኦም። ጁስቲ ቲቪ